ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተይ እዩ ሎሚ እውን ከም ወትሩ ንኹልና ክምህርን ከነቅሕን ክንፈልጦን ዘለና ዓበይቲ ኣርእስታት ናይ ዜና ክንርኢ ኢና ኣብ መንጎ ኣሜሪካን ራሽያን ፊት ንፊት ምፍጣጥ ኣብ ዝለዓለ ደረጃ በፂሑ ኣሎ እዚ ድማ ድሕሪ ናይ ዓመትን ገለን ናይ ኮሚኒኬሽን ኣብ መንጎቶም ብፍላይ ኣብ መንጎ ክልቲኦም ዲፕሎማሲ ኣብ ዘይህለወሉ ግዜ ሕጂ ኣብ ኒኩለራዊ ምፍጣጥ በፂሖም ስለ ዘለዉ ሚኒስትሪ ምክልኻላት ናይ ክልቲኦም ሃገራት ወገን ኣሜሪካን ወገን ራሽያን ብቴሌፎን ተራኺቦም ኩነታቶም ተገላሊፆም ከም ዘለዉ እቲ ኩነታት ድማ ክልቲኦም ንሓድሕዶም ኣብ ምጥንቃቕ ኣብ ምስሕሓብ ከም ዘለዉ እዚ ከምዚ ኢሉ እናሃለወ ኣብ እስራኤል ፈተነ ዕልዋ ዲኻ ክትብሎ ወይስ ነቲ ፕራይም ሚኒስተር ከኣሊዎ ድዮም ዝፍትኑ ዘለዉ ሓደ ሓበሬታ ወፂኡ ኣሎ ክንሪኦ ኢና እሱ ተመሳሳሊ ዕልዋ መንግስቲ ኣብ ቦሊቪያ ትበሃል ሃገር ተፈቲኑ ኣሎ ኤውሮፓ ሓደሽቲ መራሕቲ ናቶም ድሮ ኣፍሊጦም ኣለዉ ተመሳሳሊ ድማ ብዙሕ ኣገደስቲ ኣርእስታት ኣብዚ ጉዳይ እዚ ክንርኢ ኢና ብፍላይ ኣብቲ ኩናት ናይ ራሻ ዝግበር ዘሎ ሓደገኛ ኩናት ዝጥቀምሉ ዘለዉ ኣፅዋርን ንእሽተይ ክንርክብ ፍትን ኢና ላይክ ግበሩ ሰፖርት ግበሩ ኮሜንት ፀሓፉ ከም ወትሩ ድማ የስ ደገፍናትኩም ኣይተውሕዱ ብዙሕ ፀገም ኣለዎ እዚ ቻነል ብድወታት የጋጥሞይ ካብ ዩቱብ ግን ኢትስ ኦኬ ክስገር እዩ ምሶም ኮሚኒኬት ገብር ኣለኹ እቲ ውግእ ዘርኢ ገለመለ እቲ ትክክለኛ ሪፖርት ከይነምፅእ ይኸልኪሎምና ኣለዎ ግን ካብና ኣቡ ነቲ ሓሳባትን ነቲ መግለፅን ጥራይ ከነምፅእ ክንፍትን ኢና ምክንያቱ ኣብ ፕላትፎርም ናቶም ብሕግናቶም ከይስለ ዘለና So, what's going on? And Ukraine continue to trade. As Russia and Ukraine continue to trade both threats and attacks, the US is in the picture yet again of a supply of weapons to Kyiv after Moscow blames Washington for Ukraine's recent attack on Crimea and vowed revenge. The defense chiefs of the two nations engaged in a rare conversation. The two sides gave widely divergent accounts of the phone call between So, among them, Kilite, Minister Mikhalat, Russian, American, Lloyd Austin, and Andrei Belasov, ንመጀመርያ ግዜ ኣብ ነዊሕ እዋን ቀጥታዊ ርክብ ኣብ መንጎ ከም ዝተበገሰ እዚ ድማ ድሮ ዓለም ሙሉእ ስግኣት ፈጢሩላ ከም ዘሎ ናይዞም ክልተ ዓበይቲ ሓይልታት ወታደራዊ ሓይሊ ዘለዎም ንሳቶም ይዘራረቡ ዘይምህላዎም ዝኸፍአ ድማ ኤውሮፓ ኣብ መንጎኦም ተቐርቂሩ ክነሱ ኤውሮፓ ድማ ብዝፍክሩ እናተመርሐ ይኸይድ ከም ዘሎን ነዚ ኩነታት ድማ ብዝኾነ ይኹን ጌጋውን ኣብ ዝገደደ ፀገም ክኣቱ ከም ዝኽእል ዓለምና ዓብ ስግኣት ይስማዓ ከም ዘሎ እዚ ጥራይ ግን ኣይኮነን ብኤስያ እውን ተመሳሳሊ ስግኣት እዩ ተፈጢሩ ዘሎ ስለዚ ዘለናዮ መድረክ ብጣዕሚ ኣብ ታሪክ ሒደት ግዜ ዝተረኣየ ከምዚ ናይ ሎሚ ሓይሊ ግን ፊት ንፊት ተፋጢጡ ኣይፈልጥን እዩ ዋላ እውን ቀዳማይ ኩናት ዓለም ዋላ ካልኣይ ኩናት ዓለም በል ሽዑ ዝነበረ ሃገራትን ሎሚ ዘሎ ወተሃደራዊ ዓቕምን ካልእ ዓለም ኢና ዘለና ቴክኖሎጂ ሎሚ በፂሕዎ ዘሎን ስለዚ ናይ ሎሚ ኩናት ክንደይ ሓደገኛ ክኸውን ከም ዝኽእል ንምግንዛቡ ዝጠፍኣና ኣይመስለንን ኣብዚ ሓንቲ ሪፖርት ክንሪኣ ከተመሊሰን እዚኣ ፀብፃብ ክበኩም እየ ነዚኣ ንሪኣ ዘለና Minister has warned his American counterpart that U.S. arms supplies to Kiev risk further escalation. The two held a phone call on Tuesday, which Washington is said to have initiated. The conversation comes as Russia's Deputy Foreign Minister Sergei Ryabkov said that there is a growing risk of a direct armed conflict between the two nuclear powers. So እንታይ ዝበሃል ዘሎ እዚ ርክብ ኣብ መንጎ ዋሽንግተንን ራሽያን ዝግበር ዘሎ ፔንታጎንን ራሽያን ዝግበር ዘሎ ብኣሜሪካ ከም ዘበገሰቶ ምክንያቱ ራሻ ንኣምባሳደር ናይ ኣሜሪካ ኣብ ራሻ ዘሎ ፀዊዓ ግብረ መልሲ ናይቲ ኣብ ክሪሚያ ኣብ ገማግም ባሕሪ ኮፍ ኢሎም ኣብ ዘለዉ ዘጋጠመ መጥቃዕቲ ባይ ዘ ወይ እቲ መጥቃዕቲ ኣብዚ ከምፆ ኣይክእልኒ ኣብ ካልእ ግን ርኢኹሞ ክትኮኑ ትኽእሉ ኢኹም እቲ መጥቃዕቲ እንታይ እዩ ብሚሳይል ገይሮም ህዝቢ ኮፍ ኢሉሉ ዘሎ ቦታ ከጥቅዑ ከም ዝፈተኑን 5 ሚሳይላት ከም ዝተተኮሰን ብምሉእ ድማ ናይ ኣሜሪካ ምዃኑን ኣሜሪካ ጥራይ ማነጅ ክትገብሮ ትኽእል ሶፊስቲኬትድ ኣፅዋር ምዃኑ ስለዚ ብኣሜሪካ ዝተገበረ ምዃኑን እንተኾነ 4 ካባቶም ኣብ ሰማይ ከለዎም ኮይኑ እሞ ነቲ 5 ዝወደቐ እውን ኣብ ሰማይ ከሎ ሃሪቦሞ እዮም ራሻ ግን ኣየቃፀልዎን ስለዚ እቲ ስኩጆ ናትዩ ወሪዱ 5 ሰብ ገለ ቀቲሉ ልዕሊ 150 ሰብ ድማ ኣቕሲሎም ገማግም ባሕሪ ዝነበሩ ማለት እዩ እዚ እጂ ራሻ ብፍፁም ኣክሰፕተብል ኣይኮነን ኣሜሪካ ኢዳ ዝሓወሰትሉ ኢላ መጀመርያ ንሰርቬይለንስ ወይ ከዓ ንቁፅፅር ኣብቲ ብላክ ሲ ዝነበረ ድሮን ናይ ኣሜሪካ ኣዝዩ ክቡር ድሮን ማለት እዩ ብቐጥታ ንዑ ሓሪማ ከም ዝወደቐቶን ካልእ ግን ካብኡ ንላዕሊ ግብረ መልሲ ክትህብ ምዃና ነጊራላ ኤግዛክት እንታይ ምዃኑ ኣይተፈልጠን ነዚ ስለ ዝሰምዑ እዮም እቶም ናይ ኣሜሪካ ሚኒስትሪ ምክልኻል ነቲ ዓፅዮሞ ዝነበሩ ኮሚኒኬሽን ደው ኢሎም ንራሻ ምስ ሚኒስትር ዲፈንስ ክልቲኦም ተረኺቦም ኣለዉ ኣብዚ ራሻ ናቶም
ሚኒስትር ጉዳያት ወፃኢ ናቶም ዝበለ ዝባ At the Primakov Readings Forum, we have come to the conclusion that today there's a risk of a direct armed conflict, including from nuclear powers. We have come to the conclusion that there are questions regarding how the classical concept of nuclear deterrence እስትሪዎ ዘለኹም ደፒቲ ፎሬን ሚኒስተር ድሕሪ ሰርጌይ ላቭሮቭ ዘሎ እዩ እንታይ ዝብል ዘሎ ኣብዚ ሕጂ በፂሕናዮ ዘለና ደረጃ ኣብ መንጎናን ኣብ መንጎ ኣሜሪካን ክልተ ኒኩለራውያን ሓይልታት ብሰንኪ ዘየሎ ኮሚኒኬሽን ወይ ብሰንኪ ዘጋጥም ዘሎ ዘይምርዳእ ኣብ ኒኩለራዊ ኣፅዋር ድዩ ኣጠቃቅማ ናይ ኣፅዋር ድዩ ኣሰታትፋ ናይቲ ኩናት እዚአን ክልተን ሃገራት ብዛዕበያ ኒኩለራውያን ሓይልታት ማለት እዩ ናብ ውግእ ክኣትዋ ከም ዝኽእላ እዩ ዝንገር ዘሎ ኣሜሪካ ራሽያ ድማ ብትክክል ስኩዌርሊ ነቲ ኩነታት ዘጋጥም ዘሎ ኣሜሪካ ሙሉእ ብሙሉእ ትገብሮ ከም ዘላ ምስ ኣሜሪካ ካብ ኣሜሪካ ዝመፅእ ተፃብኦ የጋጥሞም ከም ዘለውን ዝሰድዎ ዘለዉ ኣፅዋርን ዝሳተፍዎ ዘለውን ትክክለኛ ውግእ ኣውጆምላ ከም ዘለዉ እዮም ዝርዩ ዘለዉ ስለዚ እዚ ናይ ዝግብረ መልሲ ነቲ ኩነታት ኣዝዩ ከብእሶ ከም ዝኽእልን ከም መርኣያ ናብቲ ይመስለኒ ሓደ ዓቢ ቦምብ ናብ ዩክሬን ተኪሶም ከም ዘለውን ኣዛረባ ርእሲ ኮይኑሎ ፅንሂልና ክንሪኦ ይናስብ We also concluded that we need to think about what's next and how to minimize the risk of a direct confrontation. Professional conversations on this topic must be continued through the official line. Our opponents are putting forward obviously unacceptable conditions for such a dialogue. That is, they propose, in fact, to get away from the entire hostile policy that NATO, led by the United States, is pursuing towards Russia and return to dialogue in line with patterns on those platforms and in those formats. As it happened before the beginning of the current phase of So እንታይ ዝብል ዘሎ ብትክክል እቲ ኩነታት ኣብ መንጎ ክልተን ሃገራት ፕሮፌሽናል ዝኾነ ርክብን ዝርርብን ክግበር ክኽእል ኣለዎ ምክንያቱ ራሽያ እውን ፅቡቅ ገይሮም እዮም ዝፈልጡ እዚ ኩናት እዚ ኒኩለራዊ ውግእ ዝሰዓረ ሓይሊ የለን ተተሓሒዝካ ኢኻ ትጠፍእ ምክንያቱ ኣቶሚክ ቦምብ ተኪስካ ኣነ ክስዕርያ ትብል ኒኻ ህዝብካ ፅኒትካ ስልጣን ኢኻ ጥፊኻ ተለኻኺምካ ምጥፋእ ስለ ዝኾነ ዘድሊ ስጉምትን ዘድሊ ርክባትን ክግበር ከም ዘለዎ እዮም ፅውዑ ዘለዉ ክንምንታይ ንራሽያ ዘይትፈትዎም ሰባት ክትህልው ትኽእሉ ናይ ብሓቂ ለባም ዝኾነ ኣካይዳ እዮም ዝኸዱ ዘለዉ ዋላ እኳ እቲ ብኣሜሪካ ዝግበር ዘሎ ቢልየንስ ገንዘብ ናብ ዩክሬን ናእተወት ከላ ብኩሉ መንገዲ ሓንሳብ ንራሽያ ክነዕንዋ ኢና ሓንሳብ ፋሕፋሕ ክነብላ ኢና ኣብ ዝሓለፈ ድማ ግብረ ሽበራዊ መጥቃዕቲ ኣብ ራሽያ መብዛሕትኡ ድማ ብስለያ ናይ ኣሜሪካ ኦርጋናይዝ ክኸውን ከም ዝኽእል እዩ ዝንገር ዘሎ ስለዚ ብዙሕ ዝኾነ መጥቃዕትን ብዙሕ ፈተነታትን ዘጋጥማ ዘሎ ራሽያ ነዚ ኩሉ ሓሊፋ ግን ስምዒታዊ ዝኾነ ግብረ መልሲ ይህቡ ብዘይምህላዎም እውን ዘገርም እዩ ዋላ እቲ ኤውሮጳዊ መራሕቲ ዝገብርዎ ዘሎ ምትእትታዋትን ኣፅዋር ምእታውን ወታደራቶም ምእታውን ብዙሕ ነገር እዮም ተፈታትኖም ዘሎ ገንዘቦም ምህጋር ብሕርቃን ጥራይ ሓደ ሚሳይል ተኩሶም ኣብ ኤውሮጳን ገለ ክገብሩ ምኽኣሉ ምስ ዘለዎም ዓቕሚ ዝበሃል ግን ንኩሉ ብጥንቃቐ ይሕዝዎ ከም ዘለውን ህዱእ ዝኾነ መልሲ ይህቡ ከም ዘለውን ብዙሕ ግዜ ከጠንቅቑ ይግደዱ ከም ዘለውን ምክንያቱ እንታይ ዝከይብሉ ኣብቲ ገለገለ ክትሪኦ ከለካ ራሽያ ብጃካ ምጥንቃቕ ትገብረ የብላ ኒኩለራዊ ኣፅዋር ተተኪሳትልካ እኳ ካልእ ምርጫ የብልናን ክንጠፍእ ምዃንና እዩ ስለዚ ከተጠንቅቕ እያ ትኽእል ግን ነቲ ጥንቃቐ ናታ ዕሽሽ ዝብሉን ዝምክሑን ሰባት ናብ ስልጣን ናብ ኤውሮጳ ይመፁ ምህላዎም ናይ ብሓቂ ዘሕዝን ኩነታት ኢና ንርኢ ዘለና ይስጠረና ጥራይ ዘብል ብፍላይ ኣብ ኤውሮጳ ዘለና the most acute crisis in relations between Russia and the collective West. This is impossible. I think that both political science circles and officials in the West do still, in their heart of hearts, understand the questions being raised and the impossibility for us to sacrifice fundamental security interests. Of the phone call between U.S. Defense Secretary Lloyd Austin and Russia's Defense Minister Andrei Belousov. The Pentagon says Austin initiated the conversation and that he believes that keeping lines of communication open is important. Russia's Defense Ministry, however, says So, ከም ንሪኦ ዘለና ኣብ መንጎኦም ርክብ ክገብር ምጅማሩ ፅቡቅ ነገር እዩ ክረዳድኡ ክኽእልሎም ክዘራረቡ ክኽእልሎም ክረዳድኡ ክክንናይ ክዘራረቡ ክኽእልሎም ምክንያቱ ሚስ አንደርስታንዲንግ ኣብ መንጎኦም ዘይምርድዳእ ናብ ዝገደደ ደረጃ ናይ ኩናት ክወስደና ክእል እዩ ኣሜሪካ ዳርጋ ትኸዶ ዘላ ሪስክ ለቨል ተራእዩ ዘይፍለጥ እዩ ናይ ብሓቂ ትወስዶ ዘላ ሪስክ ንክትገልፆ ኣሸጋሪ ኩነታት ኢና በፂሕና ዘለና Belousov has warned Austin of the dangers of continued arms supply to Ukraine. And this is not the first warning of its kind. The Kremlin warned the US of consequences after Ukraine struck Crimea Sevastopol during the weekend using a US-made ATACMS missile. These threats circle back to Western weapon shipments to Ukraine. So, ሓደ ካብቲ መጠንቀቕታ እቲ ቀፃሊ ትህብዎ ዘለዎም ዓበይቲ ሚሳይላትን ወታደራዊ ኣፅዋርን ስቂልና ወይ ከዓ ሸለሊልና ክንሪኦ ከይመስለኩም እዚ ጥንቃቐ ዘድልዮ ምዃኑን እቲ ዝግበር ዘሎ ኣካይዳ እቲ ምትእትታው ናይ ኣሜሪካ ሓንቲ እንታይ ኢሎም ኣለዎ ሰራዊቶም ክእትዉ ከም ዘይደልዩ ኣነፂሮም ንራሽያ እውን ሓቢሮም ኣለዎ ሕጂ
ከምዚ ኤውሮጳ ፈረንሳዶ ሰራዊትና ክሰድድ እናዶ ገሎ ዝብሎ ዘሎ ኣሜሪካ ሰራዊታ ክሰድድ ከም ዘይደሊ ብወቅዒ ክሰድድ ከም ዘይደሊ ሕጂ እውን ደጊማ ኣነፂራ ኣላ ስለዚ ኦልሬዲ እቲ ኣሜሪካ ምስ ራሻ ፊት ንፊት ክትዋጋዕ ከም ዘይትደሊ ዘላ ንጹር እዩ ዘሎ ንኣሜሪካ ንራሻ ብፕሮክሲ ብካልኦት ኣቢላያ ክትዳኸማ ትፍት እንዳላ እምበር ብቐጥታ ፊት ንፊት ክትገጥማ ትደሊ ከምዚ የላ ኣሜሪካ ድማ ንዝኾነት ሃገር ፊት ንፊት ክትገጥማ ይንደልን እያ that have become an increasingly sour point for Moscow. But as Belousov engaged in talks, the previous post holder, former Defense Minister Sergei Shoigu, was issued a warrant of arrest at the ICC. And Shoigu was not alone. Russia's most senior military officer, General. So, TICC, ነቶም ቀንዲ ክራይምስ ዝገብሩ ዘለዉ ነቶም ኣብ እስራኤል ዘለዉ ሓይልታት ክኸስስ ምስ ፈተነ በአሜሪካ መጠንቀቅታ ምስ ተዋህቦ ኣንፈት ማዕዝኑ ጠውዩ ናብ መን ከይዱ ኣሎ ናብ ራሻ ከይዱ ክኸስስን ኣረስት ዋረንት ክዝርግሕን ጀሚሩ ኣሎ ከምቲ ንቭላድሚር ፑቲን ናይ እስራኤል ክግበር ከሎ ጫዕጫዕ ዝብል ዝነበረ ምዕራባዊ ሚድያን ኣሜሪካን ኣብ ራሻ ክኾን ከሎ ግን ሕጉስ እዮም ዝብሉ ዘጣቅዑ እዚ ካ እንታይ ዝገብሮ ነቲ ትካልቲ ነቲ ኢንተርናሽናል ክሪሚናል ኮርት ትርጉም ከም ዘይብሉ እዩ ዝገብሮ ወይ እውን ዝዛዘየ ባያስድ ከም ዝኾነ እዩ ዘፍልጥ ዘሎ ሕጂ እዚ ኩነታት እዚ ኦልሬዲ ዘፍ ሰሚዕና ዘለና ጥራይ ዘሰክፍ ከሎ ሕጂ ካስምዑ ኣብ ስልጣን መን ይመፅእ ኣሎ ብኤውሮጳዊ ሕብረት ንድዕሉ እዩ በቃ ዘሰክፈካ ጥራይ ካትርኢ 6 EU leaders acting as negotiators for the main centrist parties have sealed a preliminary deal to allocate top jobs following European elections. The deal follows the previously reported. So, هذا ነገር ክነግረኩም እያ ኣብዚ ትዘገርም ብዛዕባ ኤውሮጳ ማለት እዩ ኤውሮጳ ኣብዚ ሓለፈ ቅንያት ምርጫ ይገብር ነይሩ ባይቶ ንክመርፅ ፕሬዚደንት ናይ ኤውሮጳ ግን መን ይመርፆ ትፈልጡ ዶ ኖባዲ ዝመርፆ የለን እቶም ካምፓኒታትን ብድሕሪ መጋረጃ ነቲ ሃገር ዘመሓድሩን ባዕሎም እዮም ዝመርፅዎ ክገርመኩም እቲ ዘገርም ክፋል እዚ እዩ ንካልኦት ሃገራት ፑቲን ብህዝቡ ክብረፅ ከሎ ፍትሓዊ ምርጫ ኣይነበረን ገለ ይነበረን ክብሉ ከሎ ናይ ኤውሮጳዊ ሕብረት ኮሚሽን ፕሬዚደንት ግን መን ከም ዝመርፆ ይፍለጥን እዩ ባይቶ እውን ኣይኮነን ዝመርፆ ተኣኪቦም ብድሕሪ መጋረጃ ነዚያ ከም ብሓድሽ ካልኣይ ግዜ መሪፆማ እንታይ እያ ከዚያ ውግእ ጥራይ ትደሊ ሰብ እያ ሰላም ዝበሃል ካብ መልሓሳ ክወፅእ ዘይክእል ሰብ ንካልኣይ ተርም ን5 ዓመት ከተመሓድር መሪፆማ ኣለዉ ስለዚ ኤውሮጳዊ ሕብረት መርገፅናቱ ኣካይዳናቱ ናብቲ ኩናት ዘድሃበ ወይ እውን ነቲ ኣብ ዩክሬን ዘሎ ኩነታት ክቕፅልዎ ከም ዝደልዩ ዘነፅር ኩነታት እዩ ስለዚ ኡርሱላ ቫንደርላይን ንካልኣይ ተርም ተመሪፃ ኣላ መን መሪፅዋ ብኸመይ ተመሪፃ ኣይፍለጥን እዩ ባይቶ ምርጫ ተባሂሉ ብዙሕ ዝረብ ነይሩ ነዚያ ሰብዚያ ግን መን እዩ ዝመርፃ ኣይፍለጥን እዩ ቢሮክራሲ ብድሕሪ መጋረጃ ባዕሎም ከም ዝመርፅዎም እዮም ዝፈልጡ ዝፍለጥ እዚ ካ እንታይ እዩ እቲ ነቲ ሃገር ብድሕሪ መጋረጃ ዘመሓድር ነቲ ቀንዲ ኣገዳሲ ፕሬዚደንት ናይ ኤውሮጳ ሕብረት እያ እዚኣ ፈፃሚት ኣካል ናይቲ ኮሚሽን እያ ስለዚ ዓብ ስልጣን ዘለዎ ሰብ ባዕሎም እዮም ዝመርፅዎ እዚ ካ እንታይ ደርየካ ህዝቢ ንዝመረፆ መራሒ ወይ እውን ህዝቢ ንዝደልዮ መራሒ ኣብ ካልእ ክኸውን ከሎ መልሓሶም ከክንድሚትሮ ኮይኑ ክዛረብ ከሎ ኣብቲ ናቶም ክኸውን ከሎ ግን ብኸመይ ተመሪፃ መን ይመሪፅዋ ንመን እያ ሬፕሬዘንት ትገብር ዝብል ግን ኣይገልፁን እዮም ሓደ ኣብዚ ጥራይ ኣብዚ Reported trio of candidates. Ursula von der Leyen for President of the European Commission, Antonio Costa for President of the European Council, and Kaja Kallas for High Representative for Foreign Affairs and Security Policy. The package had already been So, እዛ ትሪእዋ ዘለኹም ድማ ሓንቲ ካብቲ ናይ ብሓቂ ዘሕዝን ኩነታት ኢና ንርኢ ዘለና ናይ ራሻ ፅልኢ ዝለዓለ ጥርዚ ዘለዋ ራሻ ክትፈርስ ኣለዋ ኢላ ብወቅዕ ትዛረብ ሰብ ሚኒስትሪ ጉዳያት ወፃኢ ናይ ኤውሮጳዊ ሕብረት ገይሮም ወሲዶማን መሪፆማን ኣሎ ናይ ኢትስ ጀስት ናይ ብሓቂ ዘገርም ኩነታት ኢና ንርኢ ዘለና ስለዚ ኤውሮጳዊ ሕብረት ምስ ራሻ ክኸዶ ዝኽእል መንገዲ ብጀካ ናይ ኩናትን ብጀካ ናይ ምሰሓሓብን ብጀካ ናይ ምትፍናንን ካልእ ክኸውን ኣይክእልን እዩ ስለዚ እንድሕሪ ነቶም ቀንዲ ነቲ ኩነታት ከህድኡ ዝኽእሉ ነቲ ኩነታት ሰላም ክፈጥሩ ዝኽእሉ መራሕቲ ትመርፅ ኮንካ ወይ እውን ሰባት ተመፅቲ ኮንካ እዚኣቶም ናብ ዘተ ሰላም መፅኦም ምስ ራሻ ኮፍ ኢሎም ተረዳድዮም ነቲ ኩነታት ክፈትሕዎ እዮም ዝብል የለን እዚኣ ኩሉ እቲ ኩነታት ራሻ ስዕረት ናይ ራሻ ጥራይ ነቲ ኩነታት ክዕርዮ ዝኽእል ዝብል እምነት ዘለዋ እያ ስለዚ ራሻ ድማ ብልዕሊ እዚኣ ብፍሉይ ገበን እውን ይደልይዎ እዮም ራሻ ኣንፃርና ብዙሕ ዝገበረት እያ እዚኣ ነዚኣ ብፍሉይ ታርጌት ጌርና ከነጥቅዓ ኣለና ዝብል መንግስታዊ ፖሊሲ ዘለዎ ስለዚ ዝተገርም እንጂ ኤውሮጳ ክሳዕ ክንደይ ኣንፃር ራሻ ይስለፍ ከም ዘሎ put together last week during an informal gathering of EU leaders, but was finalized in a call between various heads of state.
Despite the reported deal, the decision will not become official until the 27 leaders ratify it later this week. If eventually appointed, von der Leyen and Kallas will still have to undergo a hearing at the European Parliament, while Costa, a former Prime Minister of Portugal, will be automatically elected by his former peer. There's a prize on her head in Russia. Now, though, she's wanted in Brussels. Estonian Prime Minister Kaja Kallas has emerged as the candidate of Europe's centrist coalition for the union's top diplomatic post, High Representative. She has been among the most outspoken critics of the Kremlin, earning her a Russian arrest warrant. Putin's war is an act of raw military aggression against an independent and sovereign country that wants nothing more than to fulfill its own European. So, ናታ መርገጽ ብንጹር ራሻ ክትሰዓር ኣለዋ ክትፈርስ ኣለዋ ኢቭን ንኣሽቱ ሃገራት ክትከውን ኣለዋ ዝብል ዘረባ ከም ፕራይም ሚኒስተር ናይ ሓንቲ ሃገርን ሕጂ ድማ ሃይ ኮሚሽነር ወይ እውን ናይቲ ፎሬን ኣፌርስ ናይ ዩሮፒያን ዩኒዮን ሓላፊት እያ ክትከውን ስለዚ ዓብይ መበል ካልኣይ ዲ መበል ሳልሳይ ዝዓበየ ፖዚሽን ናይ ኤውሮፓ ሕብረት እያ ሒዛ ዘላ ስለዚ ኣብ ኤውሮፓ ሕብረት ንቅድሚት ክትመፅእ ተኮይንካ እንታይ ክትከውን ኣለካ እዮም ዝብሉ ዘለው ናይ ውግእ ዘማሪ ክትከውን ኣለካ ናይ ሰላምን ናይ ዲፕሎማስን ዘይኮነ ናይ ውግእ ዘማሪ ተኮይንካ ሃገራዊ ኣገልግሎት ክኣቱ ክኽእል ኣለዎ ከምታ ቢስቶንያ ገይርዮ ዘለኹ ኤውሮፓ ሕብረት ዘበለ እውን ኣከምኡ ክኸይድ ሃይሊ ሪኮሜንድ ይገብሮ ዝብል መርገፂ ዘለዋ እያ ስለዚ ግዱድ ሃገራዊ ኣገልግሎት ክህሉ ከም ዘለዎን ኤውሮፓ ሃገራት ድማ ወታደራዊ ዓቕምናተን ዝለዓለ ኢንቨስት ክገብራ ከም ዘለዋ ስለዚ ሞር ፎከስ ናታ ኣብ ውግን ኣብ ወታደራዊ ሓይልን ከም ዝኾነ እዩ ዝንገር ዘሎ ስለዚ እዚኦም እዮም እቶም መራሕቲ ኣብ ኤውሮፓ ዘለካ ድማ ከተሰዕለሉን ክትፈልጦን ዘለካ እዩ Kallas has made a mark boosting her country's defense capabilities and sending as much aid to Ukraine as possible, with 1.4% of GDP so far. So, እዚ ከምዚ ንሪኦ ከምዚ ኢሉ እናሃለዎ ከሎ ብዛዕባ እቲ ኩናት ከ what is going on ኣብ ራሽያ ክንርእስ ከዚያ ሓንቲ ብዚኣ ክሪና ድሕሪኡ ናብ እስራኤል ዘገርም ኩነታት ኣሎን ከድና What are we talking about? Has Russia dropped a mega bomb on Ukraine? What are we talking about? The FAB 3000, FAB 3000, a glide bomb that Moscow has reportedly debuted on the battlefield in Ukraine. So, እዚ ትሪእዎ ዘለኹም FAB FAB 3000 ድዮም ዋላ 300 እዮም ዝብልዎ ሓደ ካብቶም ዝዓበዩ ቦምብታት ኣብ ዩክሬን ተተኪሱ ዘሎ እዩ ዝበሃል ዘሎ እዚ ንሱ ከምፅኦ ዝኽእል ፀገም ከምፃልኩም ደስ ንበለኒ ግን ከምፅኦ ይክእልኒ ኣብዚ ናይ ብሓቂ ዘሰክፍ ኩነታት ኢና ንርኢ ዘለና ዝትኮስ ዘሎ ኣፅዋራት ብዕቤቱ ብሓደገኛነቱ ካብ መዓልቲ ናብ መዓልቲ ኣሰንባዲ እናኾነ እዩ ዝኸይድ ዘሎ debuted on the battlefield in Ukraine. What does this mean for the war and the situation on the ground? And what should one make of Russia's mega bomb move? Let's dig deeper. First, the basics. Reports have emerged that Russian forces dropped a powerful bomb called the FAB 3000 on a Ukrainian special operations unit in Lipsy, a village in Ukraine's Kharkiv region. Russia So, እዚ ቦምብ እዚ ከም ግብረ መልሲ መጠንቲ ራሽያ ዩክሬን ኣብ ውሽጢ ራሽያ ክትኩስ ተፍትን ዘላ ዕላማታት ናይ ሲቪልን ካልእን ተሃርሞ ዘላ መጠኑ ድማ ራሽያ እቲ ዘሎ ደብዳብን ተኩስን መመሊሶም ይሕይልዎን እቲ ኣፅዋራት ድማ ዝኸበደ ኣፅዋራት ክጥቀሙ ይመርፁ ከም ዘለውን እዚ ድማ ነቲ ዩክሬን ዝበሃል ናይ ብሓቂ ዕረብ ዘይክእል መንገዲ ከምዚ ዓይነት ኣፅዋራት ወሪዱካ እቲ ቦታታት እቲ ንድሕሪ ሕጂ ንክጥቀመሉ እውን ሓደገኛ እዩ ዝኸውን ስለዚ እቲ ዓይነት ኩናት እቲ ኣፅዋር ኣብኡ ዝጥቀመሉ ዘለዉ ብጣዕሚ ዘሰክፍ እዩ ስለዚ ኣብዚ ሊፕሲ ዝበሃል ቦታ ኣብዚ ከባቢ ቅድሚ ዝተወሰነ ግዜ ዝተኸፍተ ግንባር ማለት እዩ ኣብኡ ይጥቀምሉ ከም ዘለዉ planes also launched glide bombs towards Vovchansk, another area in Kharkiv. These are the visuals that the Russian military bloggers have been sharing on social media, showing a powerful explosion. The structure in the video has been severely damaged in the explosion. What is the FAB 3000? And why are military experts worried about its use? Let me explain this to you. The FAB 3000 So, እዚ ቦምባ እዚ ተተኪሱ ክወርድ ከሎ ካብቲ ንሱ ዝወረዶ ዝወፅእ ትክን ሓውን እንተትሪእዎ ናይ ብሓቂ ደሰንብደካ እዩ FAB 3000 ኢልኩም ኣብ ዩቱብ ኣቲኹም ወይ ኣብ ካልእ ሰርች ክትገብርዎ ትኽእሉ ክትሪእዎ ተደልዮም ክሳዕ ክንደይ ዓበይቲ ቦምባታት ይትኮስ ከም ዘሎ ከምኡውን ግላይድ ቦምብ ዝበሃል ካብ ነፋሪት ምስ ወረደ እቲ ቦምቢ ንባዕሉ ከም ነፋሪት ዝኸይድ ማለት እዩ ናብ ዕላሙ ከይዱ ክሃርም ዝኽእል ኩሉ ዓይነት ኣፅዋራት ኣብ ዝረአ ዘሎ እዚ ከማን ጌና ናብቲ ዝዓበየ ኣፅዋራት ከይተበፅሖ ከሎ እዩ ስለዚ ዩክሬን ዝወርዳ ዘሎ መጥቃዕትን ምዕራባዊ ሚድያ ዓብዪ ሒዝዎ ከውፅኦ ስለ ዘይደሊ ዘሎ እምበር እቲ ዝወርድ ዘሎ ኣፅዋር እቲ ዝሃርም ዘሎ ዕላማታት ብጣዕሚ ብጣዕሚ ከቢድ ምዃኑን
ኤሮፓን ኣሜሪካን ናይ ዓቕሊ ፅበት ኣካይዳ ይኸዱ ከም ዘለሉ ምክንያቱ እቲ ነታ ኣፅዋር ትክከላኸልዎ ዓቕሚ እውን የብሎምን ኣብዚ እዋን እዚ ማለት እዩ ዓቕሚ ከምዘይብሎም ሓንቲ ነገር ከርእየኩም እየ 3000 is a powerful glide bomb. The design is inspired from the Soviet-era war munition. It weighs over 6,600 pounds and carries over 1.3 tons of explosives. That's not all. It is twice the size of the Fab 1500 bomb, which the Russian forces have used in the past. Its blast radius is massive. Why do I say that? The explosion on the 20th of June had reportedly caused direct damage from the blast as far as 200 yards. Other lethal fragments of the bomb went as far as 1,200 yards. That is more than half a mile of intense damage and destruction to life and to infrastructure. Analysts So እዚ ኣፅዋር እዚ ብእትከውርዶ ዝኽእል ዕንወት እትከውርዶ ዝኽእል ክሳራ እቲ ክሃርሞ ዝኽእል ዕላማ ብሓደ ቦታ ምስ ወረደ ኣዝዩ ሰፊሕ ቦታታት ኣብ ከባቢኡ ንዘሎ ብዙሕ ትሕተ ቅርፂ ይኹን ካልእ ክዕኑ ዝኽእል ኣዝዩ ዓብዪ ኣፅዋር ኢና ንዛረብ ዘለና እዚ ኩሉ እናተገበረ ከሎ ግን ብምዕራባዊ ሚድያ ዝኾነ ናይ ሰላም ኣንፈት ኣይረአን እዩ ዘሎ ወሬ ዘጎል ንዩክሬን ክትዓኑ ኣለዋ ግድን ኩሉ ሰብ ክመውት ኣለዋ ብዩክሬን ካብ ዩክሬን ዝወፁ ዘሎ ግፋ ካብ ዩክሬን ዝወፁ ዘሎ ኩነታት ካላርስቲ እዩ ከምዚ ኢሉ እናሃለዎ ከሎ ሰሜን ኮርያ ድሮ ኣፅዋር ወታደራታ ኣብ ውሽጢ ወርሒ ንራሻ ክሕግዝ ዝኽእል ሰራዊት ክትእቱ ምዃና ገሊፆም ኣለዉ ኣብ ኤሮፓ ክሳዕ ክንደይ ፈጥፈጥ ከምዚ ክብዎም ከምዚ ክንቦም ኢና ይብሉ ግን ኣይገብርዎን እዮም በንፃሩ ኢራን ይኹን ሰሜን ኮርያ ቶም ንራሻ ዝድግፉ ቅልጡፍ ዝኾነ ስጉምቲ ዝገብሩ ሓይልታት እዮም ኣፅዋር ተኮይኑ ቀልጢፉን ኣፅዋር ከም ዝመፅእ ከም ዝኽእል ሰራዊት ተኮይኑ እጂ ቅድሚ ወርሒ ቅድሚ 2 ሰሙን ገለ ተራኺቦም ተዘራሪቦም ነይሮም ድሮ ሰራዊት ናይ ሰሜን ኮርያ ንራሻ ኣብቲ ዘድሊ ሓገዝ ክገብረሎም ከም ዝኽእል ድልውነት ከም ዘለዎ ስለምንታይ ሰሜን ኮርያ ከም ትገብር ዘላ ሰራዊት ስለ ዝበፅሓ ኣይኮነትን ምክንያቱ ኣብ ዙርያ ዝግበር ዘሎ ኩነታት ስለ ትርኢ ዘላ እንታይ እዩ ካብ ዙርያ ዝግበር ዘሎ ብዙሕ ነገር ስለ ዘለኒ ሉክ ኣት ዲስ ዋን ኣብ ካልእ ግዜ ከምፃልኩም ምናልባት All right, and we move on to another story out of Asia. South Korea, Japan, and the United States are launching joint large-scale military exercises in East Asian waters. They're seeking to deepen ties in the face of an increasingly assertive China and restive North Korea. But the drills have taken on an even greater sense of urgency after Moscow and Pyongyang signed a new strategic partnership. TW's East Asia correspondent James Chatter reports. This month, the coast guards of South Korea, Japan, and the United States in lockstep during drills in East Asian waters. The three countries have ከምዚ ትሪእዎ ዘለኹም ብጃፓን ደቡብ ኮርያን ኣሜሪካን ብሓደ ኮይነን ሓደ ዓብዪ ወታደራዊ ማኒቨር ይገብራ ኣለዋ ወይ እውን ዓብዪ ወታደራዊ ድሪል ዝበሃል ልምምድ ነቲ ኩናት ክትገብሮ ትኽእል ኢኻ ትደግሞ ኣብዚ ስለዚ እዚ ነገር እዚ ንሰሜን ኮርያ ዓብ ስጋኣት ዝፈጠረላ ዘሎ ከምኡ ድማ ንሰሜን ኮርያ ጥራይ ይኮነ ንቻይና እውን ዓብ ስጋኣት ዝፈጥር ከምዚ ዓይነት ወታደራዊ ምንቅስቃሳት ስለዚ ሰሜን ኮርያ ሓንቲ ካብቲ ሙሉእ ብሙሉእ ክትሕግዛ ትኽእል መን ምዃና ፈሊጣ ኣላ ራሻ ክትሕግዛ ዝኾነ ፀገም የብላን ሓደ ሰሜን ኮርያ ፀገማ እንታይ እዩ ነዳዲ እያ ትደሊ ነዳዲ ስለዘይብላ እገዳ ስለ ዘሎ ድማ ነዳዲ ክትረክባ ኣይትኽእልን ራሻ ድማ ትዛዕበየ ፀጋናታ ነዳዲ እዩ ስለዚ ብዘይካል ዓለም ኢሚድየትሊ ነዳዲ ክትሕግዛ ከም ትኽእል ዝንፁር ነገር እዩ ካልእ እንታይ ትደሊ መግቢ እቲ ሕርሻዊ መሬትናቶም ትክክለኛ ከምቲ ዝድለ ፍርያም ኣይኮነን ስለዚ ናይ መግቢ ፀገም ኣለዎም ብዙሕ ግዜ ራሻ ድማ ሰፊሕ ግራውቲ ዘለዋ ልዕሊ ዓቕማ መግቢ ዘለዋ እያ ስለዚ መግቢ እውን እኽሊ ንሰሜን ኮርያ ክትባ ኢዝሊ ክትገብሮ ትኽእል እየ ዝብለኩም ዘሎ ሳልሳይ ድማ ኒኩለራዊ ቴክኖሎጂ ኒኩለራዊ ዝለዓለ ቴክኖሎጂ መን ኣለዋ ራሻ ድማ ሰሜን ኮርያ ክትባ ትኽእል እያ ሰሜን ኮርያ እንታይ ኣለዋ ህዝቢ ኣለዋ ሰብ ኣለዋ ኣካል እንታይ ኣለዋ ዓቕሚ ኣለዋ ወታደራዊ ዓቕሚ ኣለዋ እዚ ኣፅዋር ኣርቲለሪ ድዩ ካልእ ንኸተፍሪ ዝዓበየ ፋብሪካታትን ኢንዳስትሪያል ኬፓቢሊቲን ኣለዋ ኩሉ ድማ ብካልእ መንገዲ ሰብ ስለ ዘለዋ ኣብ ውግእ ስለዘየላ ሰብ ኣብቲ ኢንዱስትሪስ ናይ ራሻ ንኣብነት ሰራሕተኛታት ክሰድድ ትኽእል ቁጠባናቶም ትሕት ዝበለ ስለ ዝኾነ ሰሜን ኮርያ ብዙሓት ሰባት ኣብቲ ፋብሪካታት ናይ ራሻ ብምስራሕ ደሞዝ ክረኽቡ ይኽእሉ ነቲ ቁጠባ ድማ ኣብቲ ኣገዳሲ ዋሕዲ ሰብ ኣብ ዘለዎም ከይዶም ኣብ ህንፃ ድዩ ኣብ ካልእ ክሰርሑ ከም ዝኽእሉ ስለዚ ክልቲአን ሃገራት ዓብ ረብሓ ዘለወን እየን ክልቲአን ድማ ዕጨን ሓደ እዩ ኣሜሪካ ኣብ ክልቲአን ተፈራርህን ዘላ ክልቲአን ድማ ሽርክነት ብምግባር ናይ ክልቲአን ረብሓ ናይ ክልቲአን ፀጥታ ናይ ክልቲአን ኩነታት ከም ዝዕረይ ክገብሩ ይኽእሉ ስለዚ እቲ ኩነታት ንሪኦ ኣለና ፑቲን ካልኩሌሽንስ ናቱ ኣዝዩ ቅልጡፍ እዩ ቅልጡፍ ስለ ዝኾነ ድማ እቶም ንዑ ዝሕግዙ ብቁፅሪ 36 27 ኣካል ሃገራት ናይ ኔቶ ኣለዋ ክገብርኦ ዝኽእላ ግን ንሪኦ ኣለና ተወሳኺ ካልኦት ምስ ኣሜሪካን ካናዳን ወሲኽካ ድማ መዓት ኣለዉ ካብዚኦም ኩሎም እቲ ዝመፅእ ሓገዝ ድሮ ርኢና ኢና ኣብ ዩክሬን ኢራን ጥራይ ነቲ ዓውደ ኩናት ኣብቲ መጀመርያ ንራሻ ክሳዕ ክንደይ ከም ዝሓገዘታ ርኢና ኢና እቲ ድሮንስ ናይ ኢራን ክሳብ ሕጂ ነቲ ዓውደ ኩናት ኮምፕሊትሊ ክቕይሮ ከም ዝኽኣለን ልዕሊኡ ድማ እቲ ቴክኖሎጂ ሸር ስለ ዝተገበሩ ሎሚ
راشا بدروناتن بالتكنولوجي ناي سايبر ناي تكنولوجي الكترونيك وورفير زبال ابو زلع الحيل كم زلونا بتي يوكرين زلو ما زلع على نتعاودو كنات قيرو زخاله نسيو ابتا زتكوس هاي جناي قال خو لهم كله ما ناي سمين كوريا قلطف زخونه حجز ايروب املو اب عمد كفريو زيكل اب حصير غزي ابا وارح نكندو كابتا اوروبا عمد كفريو زخل نلعلي ابا وارح ناب راشا كاتو جمير كاب سمين كوريا مالتي سو كمز عينت الاينس ውጪታዊ ዝኾነ ዝምድና ድማ ንዓውደ ኩናት ዓብ ለውጢ ዘምፅ ብኣፍካ ስለ ዝበልካ ወይ እውን ወረቃቅቲ ገንዘብ ቢልዮንስ ገሌልካ ብኣፍካ ስለ ዝነገርካ ዘይኮነ ተግባራዊ ሓገዝ ክገብር ዝኽእል ሓይሊ እንተሎ ንሱ እዩ ነቲ ዓውደ ኩናት ነቲ ሚዛን ናይ ኩናት ክቅየር ዝኽእል ስለዚ ሰሜን ኮርያ ንድሕነታ ራሻ ስለተድልያ ንራሻ ኩሉ ዘድሊ ክትሕግዝ እያ እዚ ድማ እቲ ሽርክነት ኣብ ሪሊ ኣብ ሶሊድ ኣብ ሓደ ፅሩይ ዝኾነ መትከል ፅሩይ ዝኾነ መሰረት ኣለዎ ቅልጡፍ ዝኾነ ጉዕዞ ኢኻ ትርኢ ኣብ ሓፂር ግዜ ዓበይቲ ነገራት ክግበር ኣብ ሽርሕን ጉርሕን ዝተመርፅ ስርሕታት ኮይኑ ግን ኩሉ ግዜ ብኣፍካ ትራኸብ ብዙሕ ትዛረብ ኣብ ተግባር ግን ኢቭን ኣሜሪካ ክንህብ ኢና ቢልዮናት ክንህብ ኢና ኢሎም ክሳብ ሕጂ ግን ኣያተወና ኣሎ ተፅዋሪ ዝበሃል በቢ ሓደ ሰለይ እናበለ እዩ ዝኣቱ ስለዚ እንታይ ማለት እዩ እቲ መን እዮም እቶም ውፅኢታውያን ሓድነታት ክንርኢና ዩክሬን ካብ ምሕር እቲ ዘለዋ ፀገም ናይ ኣፅዋር እንታይ ክትገብር ፈቲና ኣላ ኣብዚኣ እስኪ ጀርመን ሪፖርት ገይሮሞ ዘለዉ ረእዩ ክትግረሙ ኢኹም fake tanks and artillery pieces to trick the Russians into using. Ingenuity and diversionary tactics are part and parcel of Ukraine's effort to win the war against Russia. This includes producing fake tanks and artillery pieces to trick the Russians into using their valuable real weapons to destroy Ukrainian decoys. But just who is behind making the fakes that are saving the real items from destruction? An M777 howitzer just to using their valuable እንታይ ኢና ንርኢ ዘለና ኣብዚ እንታይ ገብሩ ጀሚሮም ኣለዉ ዩክሬን መስለኩም ገለገለ ሰባት ኣብቲ ዩክሬን እቲ ኣፅዋራት ከምቲ ዝድለ ስለ ዘይመፅኦም ዘሎ ኩል ኤር ዲፈንስ ሲስተም ድማ ስለ ዘይብሎም ፌክ ዝኾነ ኣፅዋር እናሰርሑ ንኣብነት ኣብዚ ሸፊና ኣለና እዚ ትሪእዎ ኣለኹም ንኣብነት ፌክ ዝኾነ ኣፅዋር ታንክታት ድዩ ካልእ ነገራት እሞ ይሰርሑ ኣብቲ ቦታታት ይገብርዎ ንምንታይ ዕላማ ይስኸ ንራሻ ንምድንጋር كون دخون تا راشا تدناجيراسي نتا أصوارناتا نتقند زدلي تانكتات كهرمت نتزدلي نجارات كتحرم تخل شو كم زحجب زقدميت نريز أنا هنا زين ريز نبرنا بزي تانكي زد هرتري ودلهم بباكوتاتن بقلن شري هملو بساتلايت نتدرون كريو خلوق تانك مسيل ونزك حرم خل نتا أكش نتا عند تانك جن كدحن تخل كابز بليو زين متى هتكبر اير ديفنس سيستم ناتكا حيال تزي كوينو كلا خل زي كل تقوينو ويوين نتنجارات انترسبت غيركا تطحنو زي تلطوينكا بخمزه عينات كي زي جزء تكوس هيكونن نخت الدناقط رايت غبريو تاكتيك زي نوح تاريخ زغبريو بحصير انتاينا رزلنا يوكرين معرخ ندي ازوم اوروبا امريكا كن حجزكم ان نابلو يزمروا لهم يطاقوا لهم نالو اب تكبار كمصقلو كم تزدل حاجه زيرو بخمزه يلون ات حاجه زي مركب دما نتكوينات ازي يخبرهم زلون ممليسو تسقمم كم زبس يقبروا له زيا انت ريبورت يا نالبات ابقال زي بسفيو كن مزاربهم فتنينا نوع زبل ريبورت يم جيرم نيرم قد مستزلني يا حصر غزي اب حصر غزي اقداسنا زلو زياده كبكم حجي ناب اسرائيل شفت غنقبرينا حدا قداسي معباله زلو Is the Israeli army planning a coup against Benjamin Netanyahu? It is a startling allegation and absolutely unprecedented in the history of Israel, a country that has been at war since its birth. War is led by generals, but in a democracy, generals are led by elected leaders. So እንታይ ዝብል ዘረባ ይወፅኣሎም ሓቅነት ዘለዎ ካይ መስለኒ ግን ስቲል ተራ ናይ ኣንጻር እስራኤል ኣይኮነ እዚ ሚድያ ነዘምፃልኩም ዘለኹ ኣንጻር እስራኤል ኣይኮነ ደጋፍ ናይ እስራኤል መብዛሕትኡ ግዜ ስለዚ ነተንያሁ ብመን ይፅላእ ኣብዚ እዋን እዚ ብኩሉ ክንብል ንኽእል ኢና ኣሜሪካ محدار ناي بايدن بدحر مجارجة دا يقنطون يهرمون سلزلهم بر نتنياهو ايفوت كاب مجمرين نتنياهو ايفوتوني نتنياهون نت بايدن ايفوتوني لتيم فالتيو جن ابزو نزي نتناي ناي بايدن سلطان محدار نخور ديلو بوقعي انصار بروباغندا جميرو سلزلو امونغو كلتيوم زلو سمم زي مسممع نفزل على درجه يجيبلو حاده اذا سبزي እዚ ነተንያሁ ናይ እስራኤል ፕራይም ሚኒስተር ማለት እዩ ኣብቲ ውሽጢ ዓዲ ዝኽተሎ ዘሎ ናይ ዘይ ሰላምን ትዕቢት ዝመልኦ ፖለቲካዊ ኣካይዳ ህዝቢ ናይቲ ሃገር ኣይድግፎን እዩ ዘሎ ኣንጻሩ ድማ ነዊሕ እዋን ሰላማዊ ሰልፊ ተኻይድ እዩ ግን ሰላማዊ ሰልፊ ትርጉም ከም ዘይብሉ ትፈልጥ ሳልሳይ ሰራዊት ኣብ ዝቐረባ ክንሰምዖ ይደልና ይብል ኣሎ ምክንያቱ ካብ ውግእ ናብ ውግእ ንፖለቲካዊ ዕላማ ናቱ ኣብ ስልጣን ንክፀንሕ ኢሉ ነቲ ናይ ሓማስ ክንደይ ሰባት ተቐቲሎም ብዙሕ ነገር ስቃይ ወሪዱ ሃገር ድማ ፀጥታናታና ሓዋሩ ከም ዝቕየር ገይሩ
كبك حج ما مس ليبانوس أبو وجه يتفانن سلزلو مس وجه مس ليبانوس ومس حزب الله وجه رادي كونجن again مس أمريكا ون أبصبق زمدنا كهالو مس جزحات هجرات عالم أفشجر بتشوفه كله أبكالو كيناتي بجسم الله ويوزر رزلو بزي سراويت كابت زازو وسايك خيط كم زلي قال يسون يريا بتحلفه من البعض تانيك سيستم الواي قبروا لدخول كابسل تاني علي ودخول التاريخ من إسرائيل تراين تسمعين زي في اليوتيوب الواز قبر أمريكان مشاركتنا بكالوت هجرات دامبر أب اليوم تغييره يفلتني سلازي زين رياز لنا حدش تريو يزبال. This has been true of Israel. So why has Sarah Netanyahu, no less a person than the wife of the Prime Minister Netanyahu, made such a shocking allegation? What is the truth? Is she reacting to a situation where Israel's generals are telling Netanyahu some harsh truths about how the war against Hamas and Hezbollah is going? Is Netanyahu reacting so dangerously because he and his wife do not want to hear the truth from their generals? Have Israeli generals had enough of the Israeli Prime Minister? Do they now believe that Prime Minister Netanyahu is placing his personal interest above that? So, انتهي زكاية زلوت كناتات إسرائيل أبزو وانزي سرايتنا إسرائيل بزح كساراتاتن مدقعتن يوردهم زلو بفلاي بحماس بزح سرايت كم زموتهم من سرايت مرحنا سرايت نايت إسرائيل دما علامة نمنتاي علامة يواجو خمزلو نتصور هيكونن إن دقول ناتو منتايو بزح زي تحتيتونا تنياو كوصاي كعلن انتاي تقل علامة خاتي لبو أي من لسني زلو نحماس كنطفو انتاي مالتي نحماس كنطفو تي ناي تشيف اوف ستاف ناي سرايت ناي إسرائيل وقت تزاريبو ناي ايديولوجيك سعريت غنيغا حماس كن سعره مالتها مالتي نبمولهم ابقى زولو حزب كن قتلهم كلالنا كندم سسخن كلالنا من بعد بو غير كا تطفو تخل سخمانه تطفوني قد دغ بزح حساب سلازله سلازي انتاي مالتي تا ايديولوجي نحنا بخمي منقدنا تكونتات صطنا اسرائيل او حيسنا خنبر نخل حماس كن سعرنا نختبل كلها مخا مصيخا ببomباتات نጨፍጨፍ كام كلها تو مزبي 4000 قتيل كلهم تلغا لميت شعد ماقصير كان تلغا نفس وكفت تريف زلو من يصلايناتو كسع كندي كم صلو نصوريو سلازي بسلام ميتك اب غزا خلق بومبا مسيقات لك تواغي خادمات مساساله سلازخوني زبصحي حماس زلا على حيلين بزح سراويت كم زركبني يم غيرم زلو سلازي بخمس منقد كودا يكلني سلازي انتاي مزول زلو انتاي زلزل برايم مينستر نمنتاي ينزو كينات الزنا وحزلو ولادتهم جهتهم تحيزهم زلو كفتحمون زيد اللي فتحوا زيد اللي معناته توق كتطوق سلازي اللي اتا ناي سلطان عدميو أبيع تطويل هذا لا ناي سلطان عدميو أفتح كينات يا كابتاب كينات ده مفتوح رقيبة تطويل التقينات السبزي بزح جبنات الله أبسرائيل دما هيوتو كبلاشي بICC درو جبنيا مخانو يرجع له سلزي هيوتو إسرائيل كم قال جرا أبي عبود جرا نتزنا برو زنان تفتاو نتن كمال سنت زي كيلو أب ناي سلطان ترى يكون نورمال هيوتو أنت بلاشي سلزلو كم يجر نتو كينات يناو حيز أرزان of his country's interest. לשנות את הגישה הצבועה והעוינת של האיחוד האירופי. Israel had failed in the Gaza war objectives. To observers, this seemed to be an unbelievable admission in the midst of a conflict that has taken a terrible toll on innocent lives. But was the IDF spokesman essentially questioning Netanyahu's stated war goals? You see, the accusation by Sarah Netanyahu has taken the drama to a whole different level, with her accusation that top army officials are trying to orchestrate a coup against her husband. You heard. So, كمان وجه الزرباخي بعلت بيتها توصل زلا بعلت بيتها تبدلا برايم مينستر ويون سبعايا بنيامين نتنياهو بتم حلفتنا يتوت هدراو حيلي الواك جبروا اللي فتن كم زلون يحسب كم زلون زد ما نسوكم من تيلوا خالص أجمع خيف الطرز جبر تاكتيك معانو كلنا جرات دما بخل من قد تسألي كم زلون it's a very delicate بخمي من قد أبسلطان كفيل اللو مهنياتو كل تناتم رجعتات أركز بس حسب فليتوا ولاتم دقفتناتو زنبرون السبزك إلا اللو أبتنا أمريكا سنة تكون تخونتم أيهوداويان دقفتناتو إزي سبزك إلا اللو ديمقراطيوم تم دقفتناتو ندلو هجي إلا اللو يمزولو زلو سلازي بوليتيكاوي مصاي نايز سبزي أبطل ودي يقولو بعلوادي كله بعلودي كله بخمي كونغن نجزيه نقدفه مالتي. That's right, a coup in Israel. The accusations were made last week during a private meeting between the wife of the Israeli Prime Minister and the families of the hostages. During the meeting, Sarah Netanyahu, the wife of Benjamin Netanyahu, said, and I'm quoting, Israeli forces are seeking to stage a military coup against my husband. So, تاسبيتو نتي سارة نتنياهو تبهاليا بنتصور نا إسرائيل حيلي وتدروا حيلي
أنصار سبعايا علوا كجبر يحسب كم زلوا زنتا يجي درو نت حبريتا نا بابليك أمتيخا نتزجبر زلوا مسيروا كايدا تطعون مبال زتكملوا زلوا تاكتيكيو لك كم دما كل جزء زتكملوا تاكتيكي نتنياهو نتي بايدن ون لان كان أسوار كليني لو إلو بوكي على التلفزيون متيم مستزاربه وانتينا خلينا كل زي اللي كان كل نبكالنا زي برايل كا بوليتيكا وأجندة خا تفتاونت كوي ونافذ كتمس تجبروا زلها تعريو قبول دما يكونن بمبال مس وايت هاوس ون أبزح كركر بتشحي كم زلوا يزنقع لذي السبزي ترجع بخلو تأماننا تشينو أب حدا جنيا تل بس حزلا إيش زلوا تعبيت ونبود كاتي دمس أكا كبهال كله من البات ودكتنا هنا تنيهم تترايو إذا تصزيع نبي حكي كوننا كم زلوا يغطفلت مهنياتو إسرائيلويان تعبيهم كودكو يترايو زيم عبوياتهم قبل الفلسطينيين كم نسساينا نقصرهم كم زينا بلو خلو كل جزء صبوق نبرينا نيرنا من البات إذا عجب بس هنا زلنا درجة إسرائيل تعبيت من البات نوح وان كذا كغلقن أجل بوينت كتوضع مهانكا كم نود كاتكا كم سرح إذا عجن رؤية زلنا تريون لعوك قال زخلي يزب هالزلو so زي حدا كابتي أزيو أزاربن أسكافن كنا تازليو نغطى لسكه انتايا تزارب زلا. And when interrupted by the people in the meeting that she should not claim distrust towards the Israeli military, Sarah clarified saying that her distrust applies only to senior army figures and not the army as a whole. And she went on to insist more than once that the Israeli army top brass wants to stage a coup. But Netanyahu's wife is not the only family member who has accused the military leaders. Earlier this month itself, her son, Yair Netanyahu, made similar accusations. On the 17th of June. So, كنرى زلنا again هجون تي زلوا كنتات ديت الرفيد مسد زلوا مهنياتو نتنياهو تغلال أكلات نيت منقستناتو قريفهم ميم ولا تم دقف وزنه بركابتي وور كابينة يلون السوزاقومو ببحادة قريفهم ميم سلمتاي قد فولو إذا سبزي نربحانا تنبر نربحانا إسرائيل يشرح كم زي اللي كله تسخده زلوا من قدي نناتو بوليتيكا والسلطان نمحازن بر نتربحانا إسرائيل كم زي كونه بفلاي دما أبزوان زي تسخده زلوا دارجانتي إسرائيل أبدا أبي كينات نكتو وزسعر زلوا نربحانا تنبر نإسرائيل ربحك خون كم زي كل أمريكا يكون ملو إوروبا بليز سلام قبر نزو كينات زي كابني حماس نبع حزب الله كيت كام سيران قالن أي تصفاف هاي يلوم يلومن ولو نسجن بجا كابكينات كال من رجعية بلنا زعينو تزربا أسوار ترحبونا دقفونا مسانا مسيحون تواقون بر كنودوينا نابلة بجا كابكينات كال دمسي أي وتسني زالو سلازي بزو كنا تاتزي درو تي حزب إسرائيل فلايتي أب جنبارات كويدو وعجاز خلف زالو بزو سراويت مني موصل زالو نزو كنا تاتزي تقبلوا يكلوني. On the 17th of June, Yair accused the military and the Shin Bet Security Service of betrayal during the October 7 Hamas attack last year. In a post on the platform X, he wrote, and I'm quoting, "What are they trying to hide? If there was no betrayal, then why are they afraid of external and independent parties investigating what happened? Why did the army and intelligence chiefs keep claiming that Hamas was deterred? Where was the Air Force on October 7th? Let us keep the validity of such questions to one side. Why are the wife and the son of the Prime Minister interfering with such sensitive political matters? So, yeah, This is appalling and unbelievable in a democracy, and Israel is a robust democracy with a government that has always been accountable to the Israeli people. There is increasing evidence, in fact, that Netanyahu and his family are losing their balance as the Prime Minister is being asked questions about accountability. In recent months, many Israeli military, security and political leaders have taken responsibility for the failure that led to the Hamas attack. But Netanyahu has refused to accept any responsibility for the attack, although it happened when he was the Prime Minister. And the most important... So, سمع لهم اتي سراويتنا إسرائيل اتزقاطمو زلو أقم اتزقاطمو شقر اتزقاطمو ودكت responsibility حلافنت كوست أبستفل علي من قد جيجا همزنا برامن دخمت كمزنا برامن قد لهم كأمان يفتنيهم إذا سبزق بفتم جيجا نايزخون يخون أي منيو حلافنت كوست نايدلنيو تراي وقق خلص لالو إيو سلازي مسجزية everyone أبتنا تسركل زنا برا قريفوا من يوم تعرفهم دلو سبيتون ودوني يمزلو هذا كابتن ودودما كاب أقولقلوت هديمو أب أمريكا أب مايامي زبال بوتا أب ني حبتمات بوتا زر برزولي من البات كابو خينو ونخامن خليل سحف زلو سلازي درو بزح نسوين تقبلنا كم زي بلو أب زكونتات زدما
ፖለቲካዊ ውድቀት ናይ ነተንያሁ ዘተንብክ ንብል ንኽእል ኢና lapse, by the way, is the fact admitted by the establishment that intelligence reports about an impending Hamas attack had reached the government by mid-September, but no one did anything. Who was responsible for such dereliction of duty? ካብቲ መጀመርያቱ ኩናት ዝጅምር ድማ መንዩ ስለምንታይ እስራኤል ብዝኩሉ ሴኩሪቲን ቴክኖሎጂን ስለያን ከለዎምሲ ከምዚ ዓይነት መጥቃዕቲ ካብ ሓደ መወዳድርቶም ዘይኮነ ሓማስ ከጋጥም ክኢሉ ውሽጣዊ ስራሕ ከም ዝነበረ ብዙሓት ሰባት ዝበፅሕዎ ዝነበረ እዩ በዚ ኮይኑ በቲ ግን እዚ ኩነታት እዚ ኣዝዩ ሴንሲቲቭ ነዛ ቪድዮ ይገብረልኩም ኣለኹ እንተ መፅያትኩም እያ ከማን ይቕረታ ምክንያቱ ዋላ እኳ ኣገዳስነት ዘለዎ ተኾነ ነዞም ኖርማል ቻነላት ክሕልፉና ኣይክእሉን እዮም ብዙሕ ሬስትሪክሽንስ እዮም ዝገብርዎ እቲ ሓቂ ከይወፅእ ድሮ ከማን ሕጂ እናተማሓየሸ ይመፅእ ኣሎ ምክንያቱ እስራኤል ዝነበረ ኮንትሮል ሉዝ እናገበረቶ ስለትኸይድ ዘላ ዳ እምበር ከምዚ ዓይነት ሓበሬታ ከምዚ ሕጂ ዝበኩም ዘለዎ ብዙሕ ክፋል ቆሪፀ ብዙሕ ነገር ሸፊነ ኣለኹ ከም ብሓድሽ ሰሪሕና ኢና ንገብሮ ዘለና ምክንያቱ ነቲ ዘሎ ኩነታት ነቲ ናይ ውግእ ኩነታት ገለ ከነርኢ ኣይክልኒ ኣብዚ ቻነለይ በቲ ኮይኑ በቲ ከም ወትሩ ኣብ ካልእ ግዜ ክንቅፅሎ ክንፍትን ኢና ናይ ወትሩ መዛዘሚ ኣርእስቲ ናተይ ግን ኣብ ናይ ኤርትራ ይኹድኦ ዝደሊ ከይዱ መወዳእታ ናባይ ከብል እዚ ሕጂ እቲ ናቱ ዳይናሚክስ ብዓለም ደረጃ ኣዳቂካ ምንባብ ሓትት ከመይ ይዛመድ ምስ ናይ ዝዞባ ምዕባለታት ናይዚ ወሽመጥ ዝበሃል ብስሩቱ ምስ ዝፀንሐ ናይ ስፊርስ ኦፍ ኢንፍሉወንስ ኢሎም ንሳቶም ከዋድድዎ ፀንሑ ምስ ነፍሲ ወከፍ ሃገር ክኽተልዎ ዝፀንሑ ሜላታት ከመይ ይዛመድ እዚ ብዓለም ደረጃ ዝመፅእ ዘሎ ለውጢ እዚአን ሃገራት እዚኣተን ኣብ ውሽጢ እዚ ናይ 30 ልዕሊ 30 ዓመታት ዝኸውን ናይ ድረታ استراتيجي زحنصصه ناي عبد الجبت يونيبولار بوليتيكا ناتغير يمسيو مدادينا من ينشطو اوروبا خش متخل كاباتن اوروبا من امريكا وناتالوا وي كاباتن توسط الى بزعبه حجرات ناي وشمت بزعبه حجرات عرب سعوديه امارات كلمه يتزارب زلو جنس معي كازرب قال ግን እዳጋታተን እንሲይ ምክንያቱ ቁጠባታት ዓብይ ዘሎ ዕብየት ናይ ቁጠባታት ሓደ ብሓደ ዝሕሪኻ ጽባሕ ምጎ ጋዝ ይኹን ነዳዲ ካልእ ተፈላለየ ፀጋታት ዝሕር ኣለዎን ናብኡ ይኸይድ ቁጠባዊ ዝምድናታትን ቅድም ዘይነበረ ሕጂ ብዝሓለፈ 30 ዓመታት ጥራይ ኣብ ተፈላለዩ ፅላታት ማዕበልኦ ዝምድናታት ኣለዎን ምስ እስያ ቻይና ብቆንዱ ዝምድናታት እዚ እናበለ ኸይዱ ነዚ ሕጂ እዞም ዓብድን ገብት ሪእዎ ዝነበሩ ድረታ ናይ ሩስያ ጥራይ ዘይኮነ ቻይና እውን ክድረት ስለ ዘለዋ ከመይ ጌርካ ነዘን ሃገራት እዚኣተን ኣብ መኸተ ብናቶም ኣተሓሳስባ ማለት እዩ ናይ ቻይና ዕብለላ ከመይ ጌርካ ተብሎ እዚ ሕጂ ኣብ ኣፍሪቃ ቻይና ትገብሮ ዘላ ምስፍሕፋሕ ድብልዎ ናይ ዴት ትራፕ ድብልዎ ሓደ ካብቲ ንቻይና ከመይ ጌርካ ገጥማ ዝበሃል ናይ ነዳዲ ዕዳጋታት ፅባሕ ንግሆ ሽፍቲ ገብር ስለ ዘለዎ እዘን ሃገራት እዚአን ከዓ ናይ ገዛ ርእሰን ናፃ ልኡላዊ ሕርያታትን ምስቲ ፍርያተን ዝሽምት ቁጠባታት ስለ ዝኸውን ናብኡ ገፁ ምዝባሉ ኣይተርፈን እዩ ስለዚ ንዓታተን እውን ክትክእል ኣለካ ኦፔክ ፕላስ እንታይ ኢሉ ኣብኡ እንታይ ኣድሚፀን እንታይ ኣድመፀን ንዓታተን ሃራስመንት ተህዲድን ምፍራዕን ምጉጣጥን ኣይትቕረቡ ናብ ቻይና ዓይነት ምስ ቻይና ክትሰርሑ ይብልኩም ናይ ሩስያ ማዕለሽ ናቱ ዳይናሚክስ ኣለዎ ሕጂ ግን ቻይና ትኸውን ስለ ዘላት ስጋኣት ተብል ስለዚ መብዛሕትአን ምስ ቻይና ጥራይ ኣይኮነን ምስ ህንዲ ምስ ፓኪስታን ምስ ኢንዶኔዥያ ምስ ካልኦት ናይ እስያ ሃገራት ዘለዎን ዝተፈላለዩ ዝምድናታት እናዓበየ ይመፅኡ ኢንዱስትሪታትን ከመይ ገይረና ማዕቢለንኦ ቁጠባታትን ኣብ ምንታይ ዝምስረት ዘሎ ናይ ትሕተ ቅርፂ መደባት እንታይ ይመስል ዕብየት ናይ ቁጠባታትን ኣብ መወዳእትኡ ኸ ነዚ ብዓለም ደረጃ ዝገላበጥ ዘሎ ኩነታት ናበይ ከብል እንድሕርና ሕጂ ትንቕሓት ኣብቲ ዝለዓለ ደረጅኡ በፂሑ ሕርያታትን ምምሳተን ናተን ክውስና ኣለዎን ኣነ ድሕልወካ ዘለኹ ዝበሃል ዘረባ ተምፅእ ናይ ንጉስ ዓብደላን ናይ ማድሪን ኦልብራይት ዛንታ ኣሎ ናይ ዝብኢ ነዊሕ እንታይ እዩ ምክንያቱ ንሕና ክንሕልወኩም ኢና ክትብሎ ከላ ምስል ኣምፅእ ላ ሓደ ጓሳሲ ሓላዊ ከልቢ ከምፅሉ ዝብኢ ከይበልዕ ማለት እዩ እቲ ዝብኢ ካብተን ጥሪት ናይቲ ጓሳ ሓንቲ ጤል ምናልባሽ ኣብ ሰሙን ይወስድ ነይሩ ሕጂ ተሓላዊ ከልቢ ምስ መፀ መግብንዑ ከድሊ ናይ ግድን ካብተን ኣጣል ይድርቦ መዓልቲ ሓንቲ ጤል በልዕ ኣይና ሓሸካ ሕጂ ወም ራዮ እዚ ንጉስ ዓብደላ ዝሃቦ ምስላ እዩ ማለት እዩ ማድሪን ኦልብራይት ኢልዋ ዝበሃል ነዊሕ ዛንታ ኣለዎ ንበለ ሕጂ እቲ ዘሕልወካ ካብቲ ዘስካዕካ 10 ቅፅን እንድሕር ዝበልዕ ኮይኑ ኣይና ተሓርም መወዳእታ ንክልቲኦም እውን ክትሓርዮም ኣይትኽእል ኢና መወዳእታ ግን ከምዚ ዓይነት
ቅኒት ናይ እምሮ ዘለዎ ዝምድናታት ምዕሩይ ዝምድና ይኮነን ንረብሓ ኩሉ ዝኸይድ ዝምድና ይኮነን ስለዚ ሕርያታትካ ክትፈልጥ ክትክእል ኣለካ ሓላዊ ኢልካ ደምፅኻዮ ወይ ዘራ ኢልካ ደምፅኻዮ ድሕሪ ካብቲ ፀላኢኻ ዝኸፍአ ሳዕቤና ደውርደልካ ኮይኑ ሕርያታትካ ክትፈልጥ ክትክእል ኣለካ ብዘይብኡ ግን እዚ ምስላታት ፀቢዑ ገዲፍካ መፃኢ 5 10 20 ዓመታት ናበይ ገፁ ክኸይድ እዩ ናይዚ ሕጂ ንሪኦ ዘለና ጥራይ ኣይኮነን ስለዚ ናይ ዞባና ሃገራት መንግስታት ሕሪኦም ከማዕራርዩ ይኽእሉ ኣለዎም ከምዚ ኢሎም ክቕፅሉ ኣይኽእሉን ዝኾነ ሰብ ከምዛ ትሪእዋ ዘለኹም እቲ ኩነታት ክሳዕ ክንደይ በዳሂ ከም ዝኾነ ንኽገልፀልና ኢለ ዘቕርባ ዘለኹ ናይ ሆፕ ክትመሃሩሉን ክትሰምዕዎን ላይ ግበሩ ሰፖርት ግበሩ ናብ ካልኦት ኣሕልፍዎ ኮሜንትናትኩም ድማ ግደፉ እናበልኩ ናይ ሎማ ኣርስቲ ኣብዚ ክንዛዘብ ኢና ኣብ ካልእ ክሳብ ንራኸብ ድሓን ንብለኩም ምዝያ ክገድፈኩም ሰለስተ ነገራት ቀልጢፍና ክንዕርየን ከነስተኻኽለን ዘለና መጀመርያ ገንዘብካ ባንክ ዘሎ ንባንክን በርናዓኻ ይኮነ ዘገልግል ስለዚ ገንዘብካ ንጥቕምኻ ንክኸውን በቲ ንስኻ ትፈልጦ ብንእሽተይ ጌርካ ኣብ ስቶክ ማርኬትን ኣብ ካልእ ክሪፕቶን ኢንቨስት ክትገብሮ ፈትን ቁፅሪ 2 ጥሮታ ዝበሃል ድሕሪ ቁሩብ ግዜ ጠጠው ክብል እዩ ኣብ 20-30-40 ዘለና እቲ ጥሮታ ናይ መብዛሕትአን ሃገራት ፌል ይገብር ከም ዘሎ ኣብነት ናይ ጃፓን ፌል ገይሩ እዩ ናይ ካልኦት እውን ክስዕብ እዩ ስለዚ ብዛዕባ ቁጠባ መጻኢኻ ካብ ሎሚ በዓልኻ ዲዛይን ክትገብሮ ክትክእል ኣለካ ቁፅሪ 3 ድማ ትምህርትኻ እኹል ኣይኮነን ክንምንታይ ተማሂርካ ስለዚ ዓለምና ብቁልጡፍ ትጎይ ስለ ዘላ ማዕርያ ንክትጎይ ክንመሃርን ክንነቅሕን ኣለና ነዚ ዝሕግዝ ፕሮግራም ኣለና ተጠቐሙሉ ይብለኩም ቴንክ ዩ